ብኣቆጻጽራ ሃገርና ልክዕ ሰዓት 9 ኣኺሉ ኣሎ። ኣስመራ ካብ ዝመደበሩ ስቱድዮ ኤሪ ቲቪ ዜናዊ መሰናድኦና ንፍልም ኣለና። ዝኸበርኩም ተዓዘብትና፣ ንሎሚ ቀዳም 27 ነሓሰ ዝተዳለወ ዜናታት ውሽጥን ወጻእን ዘቕርበልኩም ተስፋልደት መብራህቱ እየ። ክሳብ ፍጻሜ ምሳና ክትጸንሑ ብኽብሪ እናዓደምኩ ብቐንዲ ነጥብታቱ ፍልም። ኣብ ዞባ ማእከል ኣብ ቁጽጽር ብቕዓት ቡቕልን ሃብቲ እንስሳን ኣድማዒ ዕዮ ተሰላሲሉ። ሃገራዊ ኣወሃሃዲ ሽማግለ በዓላት ዝወደቦ ምርኢት ቅርጻን ቅብኣን ኣብ ኣስመራ ተኸፊቱ። ኣባላት ቀዳማይ ዙርያ ሃገራዊ ኣገልግሎት ናይ ልግሲ ደም መደብ ወዲቦም። ኣብ መንጎ ክልተ ተቐናቐንቲ ሓይልታት ሊብያ ሓድሽ ግጭት ከም ዝተወልዐ ተገሊጹ። ዕቃበ ማያዊ ኣካላት ንምውሓስ ክካየድ ዝቐነየ ዋዕላ ሕቡራት ሃገራት ብዘይ ፍረ ተዛዚሙ። እስራኤል ኣብ ልዕሊ ዕላማታት ሶርያ ተካይዶ መጥቃዕትታት ብዝሓየለ መልክዑ ትቕጽሎ ኣላ። ኣብ ዞባ ማእከል ኣብ ቁጽጽር ብቕዓት ባህርያዊ ሃብቲ ኣድማዒ ዕዮ ተሰላሲሉ። ወኪል ኤሪና ዮናታን የዕብዮ ንዘዳለዎ ጸብጻብ ኣማኑኤል ገብራይ ከቕርቦ እዩ። ጨንፈር ኣገልግሎት ዞባዊ ቁጽጽር ዞባ ማእከል ኣብ ቁጽጽር ብቕዓት ቡቕሊ፣ ሃብቲ እንስሳን ባህርያዊ ሃብትን ኣድማዒ ንጥፈታት ከም ዘሰላሰለ ገሊጹ። ሓላፊ እቲ ጨንፈር ኣቶ ዮሃንስ ገብረወልድ ንኤሪና ኣብ ዝሃቦ ሓበሬታ፣ ኣብ ዝሓለፈ ሽዱሽተ ኣዋርሕ ምስ ጨንፈር ሕግን ስርዓትን ብምውሃድ ብዝተኻየደ ቁጽጽራዊ ስራሕ፣ ምንጮም ዘይተፈልጠን ንጸሓይን ንፋስን ዝተቓልዑን መድሃኒታት ውሽጣውን ደጋውን ባልዓትን ከም ዝተታሕዙ ኣፍሊጡ። ብቕዓቶም ዘይተረጋገጸ መድሃኒታት እንስሳን ቡቕልን ዘይተደልየ ከባብያዊ ብከላ፣ ከምኡውን ተጻዋርነት ጸረ ነፍሳትን ባልዓትን ከም ዘስዕቡ ዝገለጸ ኣቶ ዮሃንስ፣ ሓረስቶት ዝጥቀምሎም መድሃኒታት እንስሳን ቡቕልን ብቕዓቶምን ድሕነቶምን ዝተረጋገጸ ንክኸውን ካብ ሕጋዊ መሸጢ ትካል ክዕድጉ መኺሩ። ምብዛሕ ምሩጽ ኣዝርእቲ ብዝምልከት ድማ፣ ሎም ዓመት ተታሒዙ ብዘሎ መደብ ኣብ 38 ዓድታት ኣብ 194 ሄክታር ዝተፈላለየ ዓይነታት ስርናይን ስገምን ይባዛሕ ከም ዘሎ፣ ምስ ዘሎ ህጡር ክራማት ከኣ ዛጊት ኣብ ጽቡቕ ደረጃ ከም ዝርከብ ኣነጺሩ። ኣቶ ዮሃንስ ኣስዒቡ፣ ሓረስቶት ተጠቀምቲ ምሩጽ ዘርኢ ድንሽ ክኾኑ ብዝተኻየደ ዕቱብ ቁጽጽራዊ ስራሓት፣ ኣብ ቀዳማይ ፍርቂ ዓመት ኣብ 10 ዓድታት መስርሕ ምብዛሕ ክካየድ እንከሎ፣ ኣስታት 1200 ኩንታል ምሩጽ ዘርኢ ድንሽ ኣብ መኽዘን ሰረጀቓን በሪኽን ከም እተዓቀበ ገሊጹ። እቲ ጨንፈር ብዘይካዚ፣ ኣብ ከተማ ኣስመራን ከባቢኣን ካብ ዝርከባ 13 ብውልቂ ዝውነና ትካላት ጸባን ውጽኢት ጸባን ስጋን ቅምሶ ብምውሳድ ስሩዕ ቁጽጽራዊ ስራሓት ከም ዘካይድ፣ ኣብ ኣሕምልትን ፍረታትን ብሓፈሻ፣ ኮሚደረ ድማ ብፍላይ ክረአ ዝጸንሐ ብከላ ንምውጋድ ብዝተኻየደ ጎስጓስን ቁጽጽራዊ ስራሓትን እቲ ተርእዮ ከም ዝነከየ ኣፍሊጡ። ሃገራዊ ኣወሃሃዲ ሽማግለ በዓላት ዝወደቦ ምርኢት ቅርጻን ቅብኣን ትማሊ 26 ነሓሰ ኣብ ሰዓታት ድሕሪ ቀትሪ ብኣመሓዳሪ ዞባ ማእከል ኣቶ ፍስሃየ ሃይለ ተኸፊቱ። እዚ ኣብ ኣስመራ ኣዳራሽ ኤክስፖ ተዳልዩ ዘሎ ብዓይነቱ ናይ ፈለማ ዝኾነ ምርኢት ንሸውዓተ መዓልታት ንህዝቢ ክፉት ኮይኑ ክቕኒ እዩ። እቲ ንምርኢት ቀሪቡ ዘሎ 70 ስራሓት ቅብኣን ቅርጻን ብመልክዕ ውድድር ካብ ዝቐረበ 45 ናይ ቅርጻ ዝርከቦ ልዕሊ 350 ስራሓት ነባራትን መንእሰያትን ስነ ጥበባውያን ዝተመርጸ እዩ። ኣወሃዲ ናይቲ መደብ ስነ ጥበባዊ ፍስሃየ ዘሚካኤል ንኤሪና ኣብ ዝሃቦ ሓበሬታ፣ ንኣገዳስነት ናይቲ ክሳብ 2 መስከረም ዝቕጽል መደብ ኣብ ምዕባለ ጥበብ ቅብኣን ቅርጻን ብምጥቃስ፣ ብደረጃ ዓለም ተወዳዳሪ ስራሕ ንምፍራይ ዝሕግዝ ተመሳሳሊ ውድድራት በብግዜኡ ክስራዕ ጸዊዑ። ስራሓቶም ኣብቲ ምርኢት ቀሪቡ ዘሎ ስነ ጥበባውያን ብወገኖም፣ እዚ ፈላሚ ምርኢት ዓቕምታት ዝብርብርን ዘበራብርን ስለ ዝኾነ ቀጻልነት ክህልዎ ተላብዮም። ተዓዘብቲ ብወገኖም፣ እቲ ንምርኢት ቀሪቡ ዘሎ ውጽኢት ጥበብ ንዓቕምታት ኤርትራውያን ስነ ጥበባውያን ብምጉላሕ ንዝለዓለ ምዕባለ ክሰርሑ ዝደፍእ ከም ዝኾነ ብምግላጽ፣ መንእሰያት ብኣንክሮ ክዕዘብዎን ንዝለዓለ መድረኽ ክዳለዉን ኣዘኻኺሮም። ኣብ መዛዘሚ ናይዚ ምርኢት ንቐዳሞት 10 ዕዉታት ሽልማት ከም ዝዕደል ካብ ኣወሃድቲ ዝተረኽበ ሓበሬታ ኣፍሊጡ። ኣብ ኣባላት ማሕበር ምትሕግጋዝ ቀዳማይ ዙርያ ሃገራዊ ኣገልግሎት ሎሚ 27 ነሓሰ ብዝወደብዎ ደም ናይ ምልጋስ መደብ 65 ከረጺት ደም ለጊሶም። ኣብቲ ኣጋጣሚ ዝተሳተፉ ኣባላት ንኤሪና ኣብ ዝሃብዎ ሓበሬታ፣ እዚ ናይ ልግሲ ደም መደብ ኣካል ናይቲ ከም ውዳቤ ኣብ ዝተፈላለየ ሃገራዊ መደባት ዝገብርዎ ምቕሉል ኣበርክቶ ከም ዝኾነ ብምጥቃስ፣ ብዝለዓለ ክቕጽልዎ ቅሩባት ምዃኖም ኣረጋጊጾም። ብዝትካእ ደም ዘይትካእ ህይወት ካብ ምድሓን ዝዓቢ ናይ ሕልና ዕግበት የለን ዝበሉ እቶም ኣባላት፣ ብጥርኑፍ ይኹን ብውልቂ ኣባላት ሃገራዊ ማሕበር ወለንታውያን ለገስቲ ደም ክኾኑ ዘለዎም ድልውነት ገሊጾም። ንሳቶም ኣስዒቦም፣ ኩሉ ዜጋ ረብሓ ምልጋስ ደም ተገንዚቡ፣ ትሕዝቶ ሃገራዊ ባንክ ደም ኣብ ምህብታም እጃሙ ከበርክት ምእንቲ ሓያልን ቀጻልን ጎስጓሳት ክካየድ ተላብዮም። ኣብ ንኡስ ዞባ እምኒ ሓይሊ ምምሕዳራት ከባቢ ክዶብዑርን ዓደውሕን ብ22 ነሓሰ ዝሃረመ በረድ ዝተሓወሶ ዝናብ ኣብ ዝራእቲ ከቢድ ጉድኣት ኣውሪዱ። እቲ ን2 ሰዓታት ዝሃረመ 46 ሚሊ ሜተር ዝዓቐኑ ዝናብ ኣብ ዓድታት ክዶብዑር፣ ዓዲ ቃባ፣ ዓዲ ቃቡን ዓዲ ሕይስን ኣብ 105 ሄክታር ንዝነበረ መሸላ፣ ባልደንጓ፣ ዓይኒ ዓተርን ስርናይን ከም ዝደምሰሶ ወኪል ኤሪና ሓቢራ። እቲ ዝወደቐ ኩምራ በረድ ክሳብ 25 ሰንቲሜተር ርጉዲ ከም ዝፈጠረ ዝጠቐሰ ኣመሓዳሪ ምምሕዳር ከባቢ ክዶብዑር ኣቶ የማነ ጸጋይ፣ በቲ ባህርያዊ ሓደጋ ኣብ ሃብቲ ገረብ እውን ጉድኣት ከም ዝወረደ ኣፍሊጡ። ብተመሳሳሊ ኣብ እያሞ ምምሕዳር ከባቢ ዓደውሒ ብ17 ነሓሰ ዝወቕዐ በረድ ዝተሓወሶ ዝናብ ኣብ ልዕሊ 50 ሄክታር ዘራእቲ መጠናዊ ጉድኣት ከም ዘውረደ ካብቲ ቦታ ዝበጽሐና ሓበሬታ ኣፍሊጡ። ክቡራት ተዓዘብትና፣ ዝስዕብ ኣህጉራዊ ዜናታት እዩ። ምክትታልኩም ክትቕጽሉ ደጊምና ብኽብሪ ንዕድም። ሎሚ 27 ነሓሰ ኣብ መንጎ ክልተ ተቐናቐንቲ ሓይልታት ሊብያ ሓያል ግጭት ከም ዝተወልዐ ማዕከናት ዜና ኣቃሊሐን። ብሰንኪ እቲ ኣብ ከተማ ትሪፖሊ ዝተወልዐ ግጭት ኣብ ህይወት ሰብ ብዛዕባ ዝወረደ ክሳራታት ዝገልጽ ሓበሬታ እኳ እንተዘየለ፣ ጸጥታዊ ወጥሪ ናይታ ከተማ ግን መሊሱ ከም ዝዓረገ ተገሊጹ። እዚ ሓድሽ ግጭት መቐጸልታ ናይቲ ኣብ ዝሓለፈ ወርሓት ሰነን ሓምለን ዝተወልዐ ንስልጣን ምቅድዳም ዘንቀሎ ተመሳሳሊ ተርእዮ ክኸውን ከም ዝኽእል ግምታት ኣሎ። ካብ 2011 ኣብ ሊብያ ዝግበር ዘሎ ግዳማዊ ወተሃደራዊ ምትእትታው ኣብታ ሃገር ዓሚቕ ፖለቲካውን ወተሃደራውን ቅልውላው ኣስዒቡ ከም ዘሎ ጸብጻባት ይሕብሩ። ዕቃበ ማያዊ ኣካላት ዘውሕስ ኣህጉራዊ ውዕል ንምኽታም ኣብ ኣሜሪካ ክካየድ ዝቐነየ ዋዕላ ውድብ ሕቡራት ሃገራት ብዘይፍረ ከም ዝተዛዘመ ተገሊጹ። ኣብዚ ንኽልተ ሳምንታት ኣብ ከተማ ኒውዮርክ ዝተኻየደ ኣኼባ፣ ዋዕለኛታት ኣብ ጉዳይ ምግፋፍ ዓሳ፣ ምወላ፣ ከምኡውን ኣብ ምምዕባል ዝርከባ ሃገራት ንምሕጋዝ ኣብ ዝቐረበ ነጥብታት ክረዳድኡ ከም ዘይከኣሉ ተፈሊጡ። ኣብ ዕቃበ ማያዊ ኣካላት ዘተኮረ ዋዕላ ሕቡራት ሃገራት ብዘይፍረ ክዛዘም እዚ ናይ ሕጂ ሓምሻይ ምዃኑ ጸብጻባት የረድኡ። ብዛዕባ እቲ ጉዳይ ኣብ 1982 ዝተኸተመ ኣህጉራዊ ውዕል ኪኖ ዝተኣተወ መብጽዓታት ማያዊ ኣካላት ንምዕቃብ ዛጊት ኣበርክቶ ከም ዘይገበረ እዮም እቶም ጸብጻባት ብተወሳኺ ዝጠቕሱ። ብሰንኪ ክሊማዊ ነውጽን ብከላን ብውሕዱ 15 ሚእታዊት ካብቶም ኣብ ማይ ዝነብሩ ዒላ ዓሌታት ህይወታውያን ሓደጋ ምጽናት ኣንጸላልይዎም ከም ዘሎ ክኢላታት ኣከባቢ ይገልጹ። እስራኤል ኣብ ልዕሊ ዕላማታት ሶርያ ተካይዶ መጥቃዕትታት ኣብዚ እዋን እዚ ብዝሓየለ መልክዑ ትቕጽሎ ከም ዘላ ጸብጻባት ሓቢሮም። እዚ ዝተገልጸ ትማሊ 26 ነሓሰ ኣብ ምዕራባዊ ሸነኽ ሶርያ ብዘካየደቶ መጥቃዕቲ ሚሳይል ሰብኣውን ንዋታውን ክሳራታት ከም ዝወረደ ድሕሪ ምቅልሑ እዩ። በቲ መጥቃዕትታት ክልተ ወተሃደራት ሶርያ ከም ዝቖሰሉን ከቢድ ንዋታዊ ዕንወት ከም ዝሰዓበን ማዕከናት ዜና ሶርያ ኣፍሊጠን ኣለዋ። ሓይሊ ኣየር ሶርያ ንዝበዝሐ ካብቲ ሚሳይላት ዕላምኡ ከይወቅዕ ከም ዘበርዓኖ፣ በዚ ድማ ክሳራታት ክጎድል ከም ዝኸኣለ እቲ ሓበሬታ ብተወሳኺ ኣነጺሩ። እስራኤል ኣብ ልዕሊ ዕላማታት ሶርያ ጥራይ ዘይኮነ፣ ኣብ ሶርያ ኣብ ልዕሊ ዝርከብ ዕላማታት ኢራን እውን ተደጋጋሚ መጥቃዕትታት ከተካይድ ከም ዝጸንሐት ጸብጻባት ይጠቕሱ። እዚ ከምዚ ኢሉ እንከሎ፣ ቱርኪ ትማሊ 26 ነሓሰ ኣብ ሰሜናዊ ሸነኽ ሶርያ ደብዳብ ነፈርቲ ከም ዘካየደት ካብቲ ከባቢ ዝተፈነወ ዜና ኣረዲኡ። በቲ መጥቃዕቲ ብዛዕባ ዝወረደ ክሳራታት ዝገልጽ ሓበሬታ እኳ እንተዘየለ፣ ነቲ ኣብ መንጎ ቱርክን ሶርያን ዝጸንሐ ወተሃደራዊ ምትፍናን ዘዕርግ ምዃኑ ግና ናይ ቀረባ ተዓዘብቲ ይገልጹ። ቱርኪ ኣብ ሰሜናዊ ሸነኽ ሶርያ ናጻ ዞባ ንምምስራት ዘኽእል ወተሃደራዊ ስርሒት ንምክያድ ኣብ ትቀራረበሉ ዘላ እዋን፣ ሶርያ ልኡላውነታን መሬታዊ ሓድነታን ንምውሓስ ተመሳሳሊ ምድላዋት ተካይድ ከም ዘላ ይፍለጥ። በዚ ድማ ኣብ መንጎአን ወተሃደራዊ ረጽሚ ከይውላዕ ስግኣት ሓያሎ ወገናት ኮይኑ ኣሎ። ጀርመንን ካናዳን ኣብ ሰደድ ተሓዳሲ ጸዓት ብሓፈሻ፣ ሃይድሮጅን ድማ ብፍላይ ዘተኮረ ስምምዕ ከም ዝኸተማ ኣፍሊጠን። ብመሰረት'ቲ ኣብ ዝሓለፈ ሳልስቲ ዝተበጽሐ ክልታዊ ስምምዕ፣ ከቢድ ሕጽረት ጸዓት ካብ ዘጋጥመን ዘሎ ሃገራት ኤውሮጳ ዝኾነት ጀርመን፣ ካብ 2025 ንደሓር ካብ ካናዳ ሃይድሮጅን ናይ ምእታው መስርሕ ክትጅምር ምዃና ተፈሊጡ ኣሎ። እቲ ስምምዕ ተግባራዊ እንተኾይኑ፣ ሕጽረት ጸዓት ጀርመን ኣብ ምቅላል ጥራይ ዘይኮነ፣ ክሊማዊ ምምዝባል ንምግታእ ንዝውሰድ ስጉምትታት እውን ኣተባባዒ ከም ዝኸውን ይእመት። ይኹን እምበር፣ እቲ ስምምዕ ኪኖ ዜናዊ ሃልኪ ዝሓልፍ ዘተኣማምን ተግባራውነት ክህልዎ ዘሎ ተኽእሎ ጸቢብ ምዃኑ ናይ ቀረባ ተዓዘብቲ ይጠቕሱ። መንግስቲ ኢራን ንዘይሕጋዊ ወተሃደራዊ ህላወ ኣሜሪካ ኣብ ሶርያ ደጊሙ ኮኒንዎ። ኣሜሪካ ብዘይካቲ ጸጋታት ሶርያ ንምዝማት ተካይዶ ዘላ ወተሃደራዊ ወፍሪ፣ ኣብ ዝተፈላለየ ከባቢታት እታ ሃገር ትፍጽሞ ዘላ መጥቃዕትታት ነቲ ተፈጢሩ ዘሎ ኩነታት መሊሱ የጋድዶ ከም ዘሎ ሚኒስትሪ ጉዳያት ወጻኢ ኢራን ትማሊ 26 ነሓሰ ብዘውጽኦ መግለጺ ሓቢሩ። ብዘይካዚ ኣሜሪካ ጸጋታት ንምዝማት ኣብ ሰሜናውን ምብራቓውን ሶርያ ተካይዶ ዘላ ወፍሪ ንምውሓስ ንሽበራውያን ኩሉ መዳያዊ ደገፍ ትገብር ከም ዘላ ሚኒስትሪ ጉዳያት ወጻኢ ኢራን ወቒሱ ኣሎ። ኣሜሪካ ካብ ሶርያ ከይወጸት ጸጥታዊ ኩነታት ሶርያ ናብ ንቡር ክምለስ ከም ዘይክእል ሩስያ ኣብ ዝሓለፈ ቀረባ መዓልታት ምሕባራ ይዝከር። ብዘይ ፍቓድ መንግስቲ ሶርያ ኣብታ ሃገር ወተሃደራዊ ወፍሪ ተካይድ ዘላ ኣሜሪካ፣ እቲ ወፍሪ ከብቅዕ ንዝመጽኣ ዘሎ ተቓውሞታት ጸማም እዝኒ ሂባቶ ከም ዘላ ጸብጻባት የረድኡ። ከም ኣካል ናይቲ ተቓውሞታት፣ ኣብ ዝሓለፈ ቀረባ መዓልታት ኣብ ሰሜናዊ ምብራቕ ሶርያ ኣብ ልዕሊ ዝርከብ መዓስከር ሰራዊት ኣሜሪካ ብዝተኻየደ መጥቃዕትታት ሮኬት፣ ሓደ ወተሃደር ኣሜሪካ ከም ዝተቐትለን ሰለስተ ከም ዝቖሰሉን ይዝከር። ካብ 2011 ኣብ ሶርያ ተፈጢሩ ዘሎ ጸጥታውን ወተሃደራውን ቅልውላው፣ ብቐንዱ ግዳማዊ ወተሃደራዊ ምትእትታው ዘስዓቦ ምዃኑ ይጥቀስ። ኣብ ብሪጣንያ ተኸሲቱ ብዘሎ ሕጽረት ጸዓት፣ ክፍሊት ሃልኪ ኤሌክትሪሲቲን ጋዝን ብኣስታት 80 ሚእታዊት ከም ዝወሰኸ ጸብጻባት ሓቢሮም። እዚ ወሰኽ እዚ ብሰንኪ ናህሪ ዋጋ መሰረታዊ ጠለባት ህይወት ተፈጢሩ ንዘሎ ጸገማት መሊሱ ዘጋድድ ምዃኑ እዮም እቶም ጸብጻባት ዝገልጹ። ዋጋታት ሃልኪ ኤሌክትሪሲቲን ጋዝን ኣብ ወቕቲ ሓጋይ ምስ ዝኽሰት ቀዝሒ መሊሱ ክውስኽ ስለ ዝኽእል፣ ዝፈጥሮ ቁጠባዊ ጸቕጢ ክኸርር ተኽእሎ ከም ዘሎ ብኣግኡ ይእመት። ተኸሲቱ ዘሎ ናህሪ ዋጋታት ልዕሊ ዓቕሞም ምዃኑ ዝጠቐሱ ሰራሕተኛታት ዝተፈላለያ ትካላት ብሪጣንያ፣ ወሰኽ ደሞዝን ዝተመሓየሸ ናይ ስራሕ ሃዋሁን ብምጥላብ በብእዋኑ ስራሕ ናይ ምቁራጽ ኣድማ የካይዱ ከም ዘለዉ ይፍለጥ። ኣብ ብሪጣንያ ኣብዚ እዋን እዚ መጠን ቁጠባዊ ዝቕባበ ልዕሊ 10 ሚእታዊት በጺሑ ከም ዘሎ ዝፍለጥ ኮይኑ፣ እቲ ኣሃዝ ኣብ ዝመጽእ ዓመት ልዕሊ 18 ሚእታዊት ክበጽሕ ከም ዝኽእል ክኢላታት ቁጠባ ይእምቱ። ኣብ ብሪጣንያ ጥራይ ዘይኮነ፣ ጀርመንን ፈረንሳን ኣብ ዝርከበአን ሓያሎ ሃገራት ኤውሮጳ እውን ክፍሊት ሃልኪ ኤሌክትሪሲቲን ጋዝን ልዑል ናህሪ ከም ዘርኣየ እዩ ዝግለጽ ዘሎ። ሃገራት ኤውሮጳ ኣብ ልዕሊ ሩስያ ዘጽድቐኦ ዘለዋ እገዳታት፣ ብፍላይ ንናይ ጸዓት ጠለባተን ብኸቢድ ከም ዝሃሰዮ ይግለጽ። ሩስያ ከም መልሰ ግብሪ ናይቲ ኣብ ልዕሊኣ ዝጸድቕ ዘሎ እገዳታት፣ ናብ ሃገራት ኤውሮጳ ንእትልእኾ ጋዝ ተጉድሎ ብምህላዋ፣ ዝዓበየ ጠለባተን ኣብ ሩስያ ዝምርኮሳ ጀርመን እትርከበን ሃገራት ብኸቢድ ከይህሰያ ስግኣት ኣሎ። ኣብ መወዳእታ ናይ ዝሓለፈ ዓመት ናብ ጠፈር ዝተላእከ ብደረጃ ዓለም ዛጊት ካብ ዝፈረዩ ዝዓበየ ምዃኑ ዝግለጽ ቴሌስኮፕ ጄምስ ዌብ፣ ኪኖ ጸሓያዊ ስርዓት ኣብ ዘላ ፕላኔት ካርቦን ዳይኦክሳይድ ከም ዘሎ ዘርኢ ስእሊ ሰዲዱ። እዚ ሓደ ርብዒ ናይ ጁፒተር ክብደት ኣብ ዘለዎ ንእሽቶ ፕላኔት ተረኺቡ ዝበሃል ዘሎ ጋዝ፣ ንጠፈራዊ ምርምር መሊሱ ዝድርዕ ምዃኑ ዝጠቐሰ ማእከል ምርምር ጠፈር ኣሜሪካ፣ ናሳ፣ ተወሳኺ ስእልታት ከም ዝጽበ ሓቢሩ ኣሎ። ቴሌስኮፕ ሃብልን ስፒዘርን ኣቐዲሞም ኣብ ህዋ ናይታ ፕላኔት ሃፋን ማዕድናትን ከም ዘሎ ዘርኢ ስእልታት ከም ዝዘርግሑ ዝዝከር እዩ። ቴሌስኮፕ ጄምስ ዌብ ቅድሚ ሕጂ ተራእዩ ዘይፈልጥ ብርቂ ስእልታት ፕላኔት ጁፒተር ከም ዝዘርግሐ ዝፍለጥ እዩ። እቲ ግዙፍ ቴሌስኮፕ ጠፈራዊ ምርምር ንምክያድ ዝሕግዝ ስእልታት ንምስዳድ ኣብ ወርሒ ታሕሳስ 2021 ከም ዝተላእከ ጸብጻባት ይሕብሩ። ዜናዊ መሰናድኦና ንምዝዛም ኣርእስተ ዜና ክደግመልኩም። ኣብ ዞባ ማእከል ኣብ ቁጽጽር ብቕዓት ቡቕልን ሃብቲ እንስሳን ኣድማዒ ዕዮ ተሰላሲሉ። ሃገራዊ ኣዋሃዲ ሽማግለ በዓላት ዝወደቦ ምርኢት ቅርጻን ቅብኣን ኣብ ኣስመራ ተኸፊቱ። ኣባላት ቀዳማይ ዙርያ ሃገራዊ ኣገልግሎት ናይ ልግሲ ደም መደብ ወዲቦም። ኣብ መንጎ ክልተ ተቐናቐንቲ ሓይልታት ሊብያ ሓድሽ ግጭት ከም ዝተወልዐ ተገሊጹ። ዕቃበ ማያዊ ኣካላት ንምውሓስ ክካየድ ዝቐነየ ዋዕላ ሕቡራት ሃገራት ብዘይ ፍረ ተዛዚሙ። እስራኤል ኣብ ልዕሊ ዕላማታት ሶርያ እተካይዶ መጥቃዕትታት ብዝሓየለ መልክዑ ትቕጽሎ ኣላ። ሓፈሻዊ ዜናታት ተዛዚሙ ኣሎ። ምስ ተረፉ መደባትና ንሓድገኩም። ብወገንና ብሩኽ ምሸት።